ሰራየ ኮለጉዛይ ደንከል፣ ሓማሴን ሰራየ ኮለጉዛይ ደንከል፣ ዘምሃርሰን ሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ድምፅኻ እዩ ህዝቢ ዘይዕገት ማዕበል፣ እምብለይ እምብለይ ኣይግዛእን የበል። ትንሳኤኻ እዩ ናይ ሓርነትካ ደወል፣ ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ፣ ናይ ሓባር ጉዕዞዩ ዝሓፀረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ፣ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ፣ ኣይትተዓመተሉ ሻምላኻ ናልዕሎ። Somalia is an Arab state, a member of the Arab League who and engagement. In this regard, is British international investment. አህመድ በቅርቡ የካቢኔ ሹምሽር እንደሚያ ገበነኛታት ናብ ፍርዲ እምበር ስልጣን ኣይግብኦምን። ኾንካ ናብ ኤርትራ ትነብር ወይ ትግራይ ኾንካ ናብ ኤርትራ ትነብር። Eritreans, we are Eritreans. We have got our own identity. Without Eritrea, I mean, I can't see where I can stand. ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ እውን ንዓና ንኤርትራውያን ክጠቕመና ዝኽእል፣ ክምህረና ዝኽእል፣ ከንቅሓና ዝኽእል ወይ እውን ከጠንቅቐና ዝኽእል ኣገዳስን ወሳንን ሓበሬታ ዝበልኮን ዜና ዝበልኮን ሒዘልኩም ቀሪበ ኣለኹ። ኣብ ቀርኒ ኣፍሪካ ቅልጡፍ ብዙሕ ምዕባለታት የጋጥም ከም ዘሎ ብኩሉ መዳይ ትሰምዕዎ ክትህልዉ ተስፋ እገብር። ኩላቶም ድማ ናብ ሓደ መንገዲ ዝኸዱ ዘሎ እዮም። ብፍላይ ብወገን ኢትዮጵያ ዝመፅእ ዘሎ ሕንፍሽፍሽ ወይ ከዓ ፀቕጢ ነቲ ዞባ ዓቢ ስግኣት እናኾነ ይመፅእ ኣሎ። ብመንፅር ናይዚ ድማ ፕሬዚደንት ናይ ሶማልያ ኣብ ግብፂ ቀንዩ ብዙሕ ወተሃደራዊን ዲፕሎማስያውን ስምምዕ ገይሩ ተመሊሱ ኣሎ። ምስ መንግስቲ ግብፂ ከምኡ እውን ምስ ወከልቲ ናይ ሃገራት ዓረብ ኣብኡ ተራኺቡ ነይሩ። እዚ ድማ ዓቢ ዲፕሎማቲካል ራሚፊኬሽንስ ወይ ከዓ ፅልዋ ክህልዎ ዝኽእል እዩ። ዓቢ ኣዛራቢ ኣርእስቲ ኮይኑ ብዓበይቲ ሚድያታት ድማ ካቨሬጅ ይረክብ ኣሎ። እንታይ ማለት እዩ እዚ? ናበይ ገፁ ክኸይድ ይኽእል? ብዙሕ ካብቲ ዘረባ ዝወፀ ክንርኢ ክንፍትን ኢና። ብቀርኒ ኣፍሪካ ከምኡ እውን ካብ ኣፍሪካ ዝወፁ ዘሎ ሓበሬታ ብዛዕባ እዚ ኩነታት እዚ ጉዳይ ናይ ኢትዮጵያ ዓብላልነት ቦታ እናተዋህበ ይኸይድ ኣሎ። ምክንያቱ ናይ ሱዳን ከይኣክል ውሽጢ ኢትዮጵያ ዝግበር ዘሎ ከይኣክል ናብ ዝገደደ ዓዘቕቲ ንኸይድ ኣለና ዝብል እምነት ይመፅእ ስለ ዘሎ፣ ከምኡ እውን ብወገን ትግራይ ዝወፅእ ዘሎ ዝተፈላለየ ሓበሬታ እውን ነዚ ኩነታት እዚ ርግኣት ኣይወስኽን እዩ። ስለዚ ናይ ኣምሓራ፣ ናይ ኦሮሞ፣ ናይ ትግራይ፣ ውሽጢ ኢትዮጵያ፣ ናይ ሶማልያ፣ ናይ ሶማሊላንድ ከምኡ ድማ ናይ ሱዳን ኣብ ግምት ብምእታው እቲ ዞባ ኣብ ቀሊል ዘይኮነ መድረኽ ከም ዘሎ ምግንዛብ የድሊ። ናይዚ ኩሉ ድማ ኣቢ ድማ ውሽጣዊ ፀገማቱ ንምቁፅፃር ዝገብሮ ዘሎ ናይ ፖለቲከኛታት ምቅያር፣ ስለዚ ዝተፈላለየ ሓበሬታ ክህልዋ እዩ እዛ ቪድዮ እዚኣ። ዓቕሊ ጌርና እንተሰሚዕናያ ድማ I'm very sure we will learn a lot from this። እስከ መጀመርያ ኣብ ግብፂ ብዝተኻየደ ንጀምር። What happened and እንታይ ፅልዋ ክህልዎ ይኽእል ኣብ ልዕሊ እቲ ምስ ግብፂ ዝገበርዎ ግን ተወሳኺ ካልእ ሓበሬታ እውን ክንርኢ ኢና። Abdel Fattah el-Sisi said on Sunday it will not allow any threat to Somalia after Ethiopia said it will consider recognizing an independence claim by Somaliland in a deal that will give it access to a seaport. The remarks by President Abdel Fattah el-Sisi. So, ፕሬዚደንት ናይ ሶማልያ ኣብ ካምፓላ ከይዱ ኣብ ናይ ኢጋድ ዋዕላ ከምኡ ድማ ኣብቲ ናይ Non-Aligned Members ዝበሃል ናም ዝበሃል ኣኼባ ኣብ ክልቲኡ ተሪር መግለፅን ብዙሕ ዲፕሎማስያዊ ደገፍን ወሲዱ ብኣሜሪካ፣ ብኤውሮጳዊ ሕብረት፣ ብካልኦት ዲፕሎማሰኛታት ናይ ዓለም፣ ሕብረት ኣፍሪቃ እውን እንተኾነ ዓቢ ደገፍን ኣብ ጎኑ ከም ዝተሰለፉ ሓቢሮም። ካብኡ ድማ ቀጥታ ናብ ግብፂ ፍላይ ገይሩ ምስ መዘኑ ፕሬዚደንት ናይ ግብፂ ተራኺቡ። ኣብ ግብፂ ኣብ ዝፀንሓሉ ግን ምስ ካልኦት ወከልቲ ናይ ዓረብ ሕብረት ወይ ከዓ ኣረብ ሊግ ዝበሃል መራሕቲ እውን ከም ዝተራኸበ ኣብኡ ድማ እንታይ ዓይነት ስምምዓት ከም ዝገበረ ክንርኢ ኢና። መጀመርያ ኣብዚ ክልተ ዓይነት ዘረባ ተሰሚዑ ኣሎ። ሓደ ግብፂ ሙሉእ ብሙሉእ ኣብ ጎኒ ሶማልያ ከም ዘላን ንስማዕ ደሓን ካብኡ እዚ ድማ ኣገዳስነት ዘለዎ እዩ ነቲ ጂኦፖለቲካ ናይ ዞባና። Were the strongest yet made on the issue by Egypt, which already has frosty relation with Ethiopia. Somalia is an Arab state, a member of the Arab League, who has rights according to the League of Arab States Charter in the joint defense against any threat to it. We are not saying this to threaten. So እንታይ ዝብል ዘሎ? ሶማልያ ኣካል ናይ ዓረብ ሊግ እያ፣ ኣካል ናይቲ ማሕበር ናይ ዓረብ እያ። ስለዚ ከምኡ መንፅር ድማ ከምዚ ዓይነት ስግኣት ክመፃ ከሎ ብትኽክል ከምቲ ስምምዕ ናይቲ ዓረብ ሊግ ምክልኻልን ደገፍን ከም ዝግባእ ምፍላጥ የድሊ እናበለ፣ ስለዚ ብግብፂ ጥራይ ዘይኮነስ ከም ዓረብ ሊግ እውን ደገፍ ክትረክብ ከም ትኽእል እዩ ዝዛረብ ዘሎ። We are not saying this to threaten anyone, but for people to understand that we will not allow anyone to threaten Somalia or come near. So እዚ ክንብል ከለና ንዝኾነ ይኹን ወገን ከነሰንብድ ወይ ከነፈራርህ ኢልና ኣይኮናን፣ ግን ንፁር ክኸውን ካብ ዘለዎ ዝኾነ ኣካል ንሶማልያ ክደፍር ተፈቲኑ እንታይ ዓይነት ተቃውሞን እንታይ ዓይነት ብድሆ ክገጥሞ ከም ዝኽእልን ክፈልጥን ከስተውዕልን ይግባእ። ስለዚ ልኡላውነት ኣብዚ ምናልባት ግብፂ ካልእ ብድሕሪ መጋረጃ ንኢትዮጵያ ፀቕጢ ክትፈጥር ትኽእል እያ። ኣብዚኣ ኩነታት እዚኣ ግን እቲ ግብፂ ትኸዶ ዘላ ትብሎ ዘላ ካልኦት ዓለማት እውን ከም ዝድግፍዎ ስለ ትፈልጥ እያ ኣፍ ልባ ነፊሓ ትዛረብ ዘላ። ተረዲኹምኒ ኣለኹም? ኣንፃር ኢትዮጵያ ምፍርራህ ክትገብር ኣይትኽእልን እያ። ግን ኣብዚኣ መድረክ እዚኣ ኣቢ ዝመርሖ ዘሎ መንግስቲ ኢትዮጵያ ኢንተርናሽናል ሕጊ ይጥሕስ ስለ ዘሎ ኣሜሪካ፣ ቻይና፣ ካልኦት ኩሎም ሓይልታት ድማ ስለ ዝኹንንዎ ዘለውን ኣብ ጎኒ ሶማልያ ደው ኢሎም ስለ ዘለውን ግብፂ ሙሉእ ኮንፊደንስ ገይሮም እዮም ንኢትዮጵያ። እሞ ከዓ ንበይኖም ዘይኮኑስ ናይ ዓረብ ሃገራት መርሕነት ብኡ እውን ሶማልያ ደገፍ ክትረክብ ከም ትኽእልን እዚ ድማ ንኢትዮጵያ ዓቢ ዲፕሎማስያውን ፀጥታውን ቁጠባውን ፀቕጢ ክፈጥረላ ከም ዝኽእል ርዱእ እዩ። Near Somalia. نسمح ان حد يمس الصومال. The port lease deal, which was agreed earlier this month but not yet finished, will be a boon to landlocked Ethiopia and has enraged Somalia. The Red Sea is a fundamental part of the global trade and security and present and future opportunities for all nations, especially those who are over. So ብተወሳኺ ግብፂ ኣብዚ ኩነታት እዚ ዓብዪ ኣገዳስነት ዘለዎ ጂኦፖለቲካዊ ነጥቢ እውን ኣሎ። ቀይሕ ባሕሪ ክሳዕ ክንደይ ኣገዳስነት ኣለዎ። ስለዚ ኢትዮጵያ ኣብ ልዕሊ ግብፂ ሌቨሬጅ ኣለዋ። ሌቨሬጅ ማለት ከዓ ሓይሊ ኣለዋ። እዚ ሶፍት ሓይሊ ድማ እንታይ እዩ? እቲ ኒል ዝበሃል ንግብፃውያን ንምንባሮም ኣገዳስነት ዘለዎ ፈለግ ካብ ኢትዮጵያ ይክፋሉ ዝብገስ። ስለዚ ዲጋ ኣባይ ድማ መቆፃፀሪ ላይክ ከምዚ ልክዕ ቦምብ ከም ኣቶሚክ ቦምብ ጌርካ ውሰዶ ኣንፃር ግብፂ። ስለዚ ኣብቲ ስምምዕ ን10 ዓመታት ዝቐፀለ ሽምግልናን ዝተፈላለዩ ሓይልታት ይኣትውዎ ክሽምግልዎም ይፍትኑ ነይሮም። እዚ ሽምግልና እዚ ግብፂ ገዲፋቶ ወፂኣ ኣላ። ኢማጅን ሕጂ ግብፂ ከምዚ ክትገብር ከላ ካብቲ ሽምግልና ክትወፅእ ከላ እንታይ ኣሚና እያ ትወፅእ ዘላ? ኣብ ልዕሊ እዚ ድማ ኢትዮጵያ በቲ ፈለግ ጥራይ ዘይኮነስ ናብ ቀይሕ ባሕሪ ከይዳ ወይ ከ ናብ ጋልፍ፣ ናብቲ ናይ ጋልፍ ኦፍ ኤደን ከይዳ ሶማሊላንድ ኣፍ ደገ ባሕርን ሓይሊ ባሕርን ተሃኒፃ ብኒልን ብባሕርን ክትሕዛ እንድሕር ክኢላ ግብፂ የላን ማለት እዩ። ስለዚ ንፀጥታ ናቶም ዓቢ ስግኣት ኣለዎም። እዚ ከምዚ ኢሉ ከሎ ግብፂ ነዚ ዘዛርባ ዘሎ ኣብ ዲፕሎማሲ ዓውዲ ኣብ ዝለዓለ ተደላይነት ኣብ ዘላትሉ እያ። ፅንሕ ኢልና ክንሪኦ ኢና እንታይ ማለት እዩ ምዃኑ እዚ። Overlooking the Red Sea and the Arabian Gulf. خاصة لدول الجوار التي تطل على البحر الأحمر. Somalia is privileged to have a large geopolitical stake in it and will not allow an inch of its territory to be seized by another state without the consent of the Somali sovereign state. Somaliland. لك التوفيق. So ከም ትሪእዎ ዝፀናሕኩም ብንፁር ዝኾነ ብዘይ ፍቓድ ናይ ሶማልያ Located by the Gulf. ኢትዮጵያ ምስ ሶማሊላንድ ውዕል ክትገብር ኣይትኽእልን እያ። ዝኾነ ይኹን ሽምግልና ይኹን ካልእ ሕቶ ዝመፅእ ድማ መጀመርያ ነቲ ሕጊ ክትቅበል ክትክእል ኣለዋ። ነቲ ጌራቶ ዘላ ውዕል ክትስርዞ ክትክእል ኣለዋ። ልኡላውነት ናይ ሶማልያ ከተኽብር ኣለዋ። ምስ ሶማሊላንድ ትገብሮ ድማ ቅድም ምስ ሶማልያ ተሰማሚዓ እዩ ክግበር ዝኽእል። ነዚ ከይኣለየት ድማ ዝኾነ ይኹን ሽምግልና ኣይንቕበልን ኢና ዝብል ተሪር መርገፂ ሒዞም ኣለዉ ሶማልያ። ሕጂ ድማ ግብፂ ኣብኡ ንክፀንዑ መሊሶም ንተሪር መርገፂ ንክህልዎም ግብፂ ድማ ዓቢ ደገፍ ትገብረሎም ኣላ። ሞራላዊ፣ ዲፕሎማስያዊ፣ ከምኡ እውን ብኩሉ መዳይ ደገፍ ትገብረሎም ኣላ። እዚ ከምዚ ኢሉ ከሎ ኣገዳሲ ነጥብታት ዘጋጠመ ኣሎ። ሓደ ናይ ኢማራቲ ናይቲ ዲፒ ወርልድ ክዛረብ ከሎ ዓባይ ብሪጣንያ ኣብዚ መንጎ እዚ ከምኡ ፈረንሳ ኢዶም የተኣታትዉ ኣለዉ። እዚ ካበይ ክመፅእ ከም ዝኽእል መግለፂ ክበኩም እየ ፅንሕ ኢለ። ምክንያቱ there's another information። ቅድሚ ናብኡ ምኻድና ግን ኣብዚ ኣላ ሓንቲ ቪድዮ ኢትዮጵያውያን ነዚኣ ብዙሕ ሼር ይገብርዋ ኣለዉ። እንታይ እያ ትብል እሳ ድማ ፕሬዚደንት ናይ ግብፂ ኣብቲ ዋዕላ ኣብቲ ክልቲኦም ፕሬዚደንታት ናይ ሶማልያን ናይ ግብፂ እንከሎ ኣብ መንጎ ዘረባ ሓንቲ ዘረባ ተዛሪቡ ነይሩ። እዛ ዘረባ እዚኣ ድማ ኢትዮጵያውያን ነዚኣ የኽልልዋ ኣለዉ። ስለምንታይ? ንግብፂ ንሶማልያ ፀሪፍኩም ስለ ዝብሉ ዘለዉ እዩ። ግን ናይ ብሓቂ ድዩ ፀሪፍዎም? እስከ ንስማዓያ እዛ ዘረባ እዚኣ። ኩሎም ኢትዮጵያ ዋላ እቶም ዓበይቲ ካቢነ ናቶም ገለመለ እዮም ሸር ዝገብርዋ ዘለዉ። እዚ ኸ እንታይ እዩ? ሶማልያ ግብፂ ትፀርፈኩም ኣላ ንክብሉ ኢሎም እዮም። እስከ ንስማዓያ እንታይ እያ ተባሂላ? ከምኡ ድዩ ኢሉ ድዩ ፀሪፍዎም ብሓቂ? أتمنى لك التوفيق، وإن شاء الله نرى الصومال. وهنا يهمني أقول رسالة للمصريين، سامحني إن أنا هستفيد بده. الصومال دخلت في مشكلة سنة 90، 91. ኣብ መንጎ ዘረባ እንታይ ኢሉ መስለኩም ፕሬዚደንት ናይ ግብፂ ሲሲ ማለት እዩ? ኣብዚኣ ንፕሬዚደንት ናይ ሶማልያ ይቕረታ ግበረለይ፣ ሓንቲ መልእኽቲ ናብ ግብፃውያን ከመሓላልፍ ደልየ ኣለኹ ይብል ኣሎ። እዚ መልእኽቲ እዚ ድማ ሶማልያ ሓንቲ ኖርማል ሃገር ዝነበረት ኣብ 1991 ኣብ ዲቕ ዝበለ ክራይሲስ እያ ኣትያ፣ ኣብ ሕማቕ ሽግር ኣትያ። እንታይ ዓይነት ሽግር ማለት እዩ? እስከ ንስማዓዮ። ومن 91 لغاية النهاردة استمرت مشاكل وتحديات عصفت بقدرات دولة لمدة أكتر من 30 سنة. ካብ 91 ክሳብ ሎሚ እዛ ሃገር እዚኣ ኣብ ዝተፈላለየ ሽግራት እያ። እዚ ሽግራት እዚ ነቲ ሃገር ኩሉ ብቅዓታን ዓቕማን ከም ዝለምስ ገይርዎ፣ ን30 ዓመት ድማ ኩሉ ነገራታ ንኸይቅፅል፣ ከም ሃገር ንኸይትቕፅል ንድሕሪት ከም ትጉተት ገይርዋ ይብል ኣሎ። أكتر من 30 سنة. ودايما إحنا لما بنتكلم بنقول يا ناس، يا دول، خلي بالكم من بلادكم وحافظوا على استقراركم وحافظوا على بلادكم. أي تحدي ممكن يتم مجابهته طالما الدولة مستقرة وآمنة. طالما الدولة مستقرة وآمنة. عندما تدخل الدول So እንታይ ይብል ኣሎ? ስለዚ ሶማልያ ከምዚ ዝኾነት መብዛሕትኡ ግዜ ክንዛረብ ከለና ኣቱም ህዝቢ፣ ኣቱም ህዝቢ ግብፂ ተጠንቀቑ፣ ሃገርኩም ሓልዉ፣ ፀጥታኹም ሓልዉ፣ ሃገርኩም ስቴብል ኮይና ሓንቲ ሓያል ሃገር ኮይና ንክትቅፅል ክትነቅሑ ኣለኩም። ምክንያቱ ሓንሳብ ፋሕ እንድሕር ኢልዋ ሃገር 20 ዓመት 30 ዓመት እውን ክትዕረ ኣይትኽእልን እያ። እዚኣ ሕጂ ዘረባ እዚኣ ንሶማል ማለት ኢትዮጵያውያን ከም ፀርፊ ገይሮም እዮም ዘቕርብዋ ዘለዉ። ምክንያቱ ሶማልያ ዓብዪ ስምምዕ ምስ ግብፂ ስለ ዝገበረት ካብ ፍርሂ ዝተበገሰ እዩ። እዛ ዘረባ ዝብላ ዘሎ ግን ከም ኣብነት ንሶማልያ ካብ ውድቀት ትትንስእ ዘላ ሃገር ስለ ዝረኣየ እዩ እምበር ኣብ ጎረቤቱ ዘላ ሊብያ ከም ኣብነት ክጥቀም ይኽእል ነይሩ። ኢራቅ ከም ኣብነት ክጥቀም ይኽእል ነይሩ። የመን ክጥቀም ይኽእል ነይሩ። ሱርያ እውን ክጥቀም ይኽእል ነይሩ። ካልኦት ሃገራት ብሰንኪ ሱዳን ኣብ ጎረቤቱ ዘላ ክጥቀም ይኽእል ነይሩ። እንታይ ማለት እዩ? ግን ሶማልያ ብከሎ ብቐጥታ ክዛረብ ስለ ዝደለየ። በዚ ዘረባ እዚ ንዓና ንኤርትራውያን ኣዝዩ ኣገዳሲ ዘረባ እዩ። ንሃገርና ባዕልና ንውሕስነታ ክሳብ ዘይሰራሕና ሓንሳብ ፋሕ እንድሕር ኢልካ ከም ሃገር ሶማል ካልኦት ሃገራት ኤርትራ ናፅነታ ከይረኸበት ሓያል ሃገር ዝነበረት ንኤርትራ ድማ ብዙሕ ሓገዝ ዝገበረትላ ኣብ ቃልሲ ናታ። ሱዳን ከመይ ዝበለት ሃገር ዝነበረት ኣበይ ወፂሓ ኣላ? ኢትዮጵያውያን እዛ ሶማል ዝብላ ዘሎ ተጠቂሞም ከም ዓቢ መተሓሳሰቢ ክጥቀምሉ ይግባእ ነይሩ። ግን ንሳቶም ብስግንጢር ስለ ዝሓስቡ ሶማልያ ተፀሪፎም ይብሉ ኣለዉ። ሶማልያ ኣይተፀረፉን። ንፕሬዚደንት ኣብ ቅድሚኡ ክነግሮ ከሎ እቲ ሪያሊቲ ዘጋጥሞም እዩ ዝነግሮ ዘሎ። ግብፂ ድማ ብዙሕ ተሓሸውየ ዘለዎም እንድሕር ደይ ብውሽጣዊ ጉዳያቶም ክፈትሕዎ እንተዘይክኢሎም ሓንሳብ ፋሕ እንድሕር ኢልካ 30 ዓመት ይወስደልካ እናበለ ይዛረብ ዘሎ። ዋላ ንሶማልያ እውን ፀርፊ ይኮነን፣ እዚ ሪያሊቲ እዩ። ስለዚ ህዝቢ ሶማል ነዛ ዘለዋ ኩነታት ነዛ ተበጊሶምላ ዘለዉ ሒዞማ ንቕድሚት ክኸዱ ኣለዎም ንመበሊ ኣነ ብኸምኡ እየ ዝርድኦ። ከም ኤርትራዊ ድማ እዚ ዓይነት መተሓሳሰቢ ክንጥቀመሉ ክንክእል ኣለና። ስለምንታይ ሓንቲ ሃገር ሓንሳብ ፋሕ ምስ በላ ብዙሕ ዋጋ ስለ ትኸፍል። في حالة عدم استقرار بتدخل ما بترجعش بسهولة، ما بترجعش بسهولة، تاخد 20 سنة، 30 سنة. مش عارف الكلام ده ممكن يزعل أخويا فخامة الرئيس، ولكن أنا بقوله للمصريين. الصومال حجم الاقتصاد بتاعها 7 مليون دولار على عدد سكان خمسة ቀፂሉ ድማ እዚ ሕጂ ዝብሎ ዘለኹ ዘረባ ምናልባት ንፕሬዚደንት ናይ ሶማልያ ከቆጥዖ ይኽእል ክኸውን እዩ ዝብል ዘሎ። ሶማልያ ኣብዚ እዋን እዚ ቁጠባ ናታ 7 ቢልዮን ዶላር ኣቢሉ ይበፅሕ ይኸውን፣ 25 ሚልዮን ዝኸውን ህዝቢ ድማ ኣለዋ እናበለ ይዛረብ ኣሎ። ስለዚ ኢማጂን ካብ 1990ታት እቲ ቁጠባ ናታ ብ1 ቢልዮን ዶላር ንዓመት ይዓቢ ነይሩ እንተዝኸውን ሎሚ እዚ ቁጠባ ናይዚ ሃገር እዚ ኣበይ በፂሑ ምሃለወ? እዚ ዝሓለፈ 30 ዓመት ክንደይ ዕድላት ከም ዝባኽን ገይሩ፣ ክንደይ ኦፖርቹኒቲስ ወይ ከዓ ናይ ምዕባለ መድረኻት ከም ዝዕፆ ገይሩ። ስለዚ ካብ ዜሮ ተበጊስካ ንላዕሊ ክትከይድ ክሳዕ ክንደይ ከቢድ ምዃኑ፣ ሓንሳብ ፋሕ እንድሕር ኢልካ ንድሕሪት ክትምለስ ክሳዕ ክንደይ ከቢድ ምዃኑ ህዝቢ ግብፂ ካብዚ ክመሃር ክኽእል ኣለዎ እናበለ መተሓሳሰቢ። የስ፣ ፕሬዚደንት ናይ ሶማልያ ፅቡቅ ክስማዕ ኣይክእልን፣ ግን እዚ ዘረባ እዚ ሓቂ እዩ። ዝኾነት ሃገር ከተስተውዕለሉ ዘላ፣ ኢትዮጵያ ድማ ካብ ከምዚ ትዕቢት ዝስምዖም፣ ሃገሮም ኣብ ከመይ ኩነታት ኣላ፣ ንሕና ድማ ሃገርና ኣብ ከመይ ኩነታት ኣላ። ነፍሲ ወከፍ ሰብ እዛ ዘረባ ፕሬዚደንት ናይ ግብፂ ዝበላ፣ ነፍሲ ወከፍ ሃገር ነፍሱ ንክመዝን ክጥቀመሉ ዝግብኦ ሓበሬታ ኮይኑ ይስምዓኒ። ስለዚ ሕጂ ሓንቲ ንእሽተይ ክፋል ጥራይ ከርእየኩም እየ፣ ድሕሪኡ ቀጥታ ናብቲ ዝቕፅል ክንሓልፍ ኢና። ምክንያቱ ብዙሕ ሓበሬታ ስለ ዘለኒ፣ ሓንቲ ሓበሬታ ክንርኢ ኢና። ምስ ካልኦት ኣብቲ ስምምዕ ምስ ናይ ሃገራት ምስ ናይ ዓረብ ሊግ መራሕቲ ተራኺቡ ዝገበሮ ስምምዕ ዘረባ እውን ክንሰምዕ እሞ ክንሰግር ኢና፣ ኣብቲ ናይ ዲፕሎማሲ ነጥቢ ክንሰግር ኢና። With the Secretary General of the Arab League, Ahmed Abu Al Gheit. The meeting in Cairo, Egypt, centered on various critical issues, including the ongoing diplomatic tensions between Somalia and Ethiopia over the Red Sea deal made with Somaliland. Somalia federal government, Dr. Hassan Sheikh Mohamud, has on Saturday held a meeting with the Secretary General of the Arab League, Ahmed Abu Al Gheit. The meeting in Cairo, Egypt, centered on various critical items, including the ongoing diplomatic tensions between Somalia and Ethiopia over the Red Sea deal, which has sparked controversy among different quarters in the national and international spectrum. During the meeting, Mohamud expressed gratitude. So ኣብዚ እውን ከም ትሪእዎ ዘለኹም ምስ መራሒ ናይ ዓረብ ሊግ፣ ናይቲ ዓረብ ሊግ እውን ተራኺቡ ብሰፊሕ ከም ተዘራረበን፣ ስለዚ ምስ ግብፂ ጥራይ ዘይኮነስ ክልተ ዓይነት ስጉምቲ ንክወስድ እዩ ተጠቒምሉ እቲ ኩነታት ንሪኦ ዘለና። ስለዚ እዚ ኩነታት እዚ ድማ ንሶማልያ ዲፕሎማቲካሊ ንቕድሚት ንክትመፅእ ይሕግዛ ከም ዘሎ ክንርዳእ ንኽእል ማለት እዩ። ሕጂ ካብዚኣ ውፅእ ኢለ እንታይ ክገብረልኩም እየ? ግብፂ እንታይ ስለ ዝኣመነት እያ ክንድዚ ትዛረብ ዘላ? እንታይ ዓይነት ኩነታት ክፈጥር ይኽእል? እስከ ብወገን ኢትዮጵያውያን እንታይ ኢሎም ይዛረቡ ኣለዉ ምንስማዕ፣ ድሕሪኡ ናብ ኢንተርናሽናል ሚድያ ክመልሰኩም እየ። የግብፁ ፕሬዚደንት አብዱል ፈታህ አልሲሲ ኢትዮጵያ ላይ ዛቱ። ሶማሊያ ጥያቄ ካቀረበችልን በምታደርገው ሁሉ ለመሳተፍ ዝግጁ ነን ሲሉም ተሰምቷል። የብልጽግናው መንግስትም በጉዳዩ ላይ ምላሽ ሰጥቷል። የግብፁ ፕሬዚደንት አብዱል ፈታህ አልሲሲ አሁን ለሶማሊያው ፕሬዚደንት አለንላችሁ የሚል ቃል የገቡበት መድረክ ጠቅላይ ሚኒስትር አብይ አህመድ ለግብጽ ወላሂ አንጎዳችሁም ብለው ከ5 ዓመታት በፊት ቃል የገቡበት መድረክ ነው። ቀድሞውንም የኢትዮጵያ በራሷ ሀብቶች የመልማት ፍላጎቶቿን So ክመለሳ ኢና እዛ ሪፖርት እዚኣ። ብዙሓት ኢትዮጵያውያን እዚ ብፍላይ እቶም መጻኢ ኢትዮጵያ ዝግድሶም፣ ስትራተጂ ናይ ኢትዮጵያ፣ ቀጻልነት ናይ ኢትዮጵያ ዘገድሶም፣ በዛ ኣቢ ዝኸዶ ዘሎ ብጣዕሚ እዮም ሓዚኖም። ንግብፂ ሲ ከም ስትራቴጂክ መቀናቐንቲ ሃገር ናቶም ምዃና መጠን ብኩሉ መዳይ ከም ትዕወት እዩ ገይርዋ ዘሎ ኣቢ። ናይ ብሓቂ ሕማቕ ተቓላሲ፣ ናይ ብሓቂ ሕማቕ ጸላኢ ወይ ከዓ ሕማቕ መራሒ ናይ ጸላኢ ሃገር፣ ክልቲአን እዚአን ተቓናቐንቲ ሃገራት ተኮይኖም፣ ግብፂ እቲ ዝበለፀ ሕማቕ መራሒ ዘለዎ ሃገር ኣጋጢማቶ ኣላ። ምክንያቱ ሶማልያ ኣብ ጎኑ ኮይና ነይራ፣ ምክንያቱ ጎረቤት ስለ ዝኾነት። ኤርትራ ኣብ ጎኑ ኮይና ነይራ ንኣቢ፣ ሱዳን ኣብ ጎኑ ኮይና ነይራ፣ ኣፍሪቃ ሙሉእ፣ ዓለም ሙሉእ ኣብ ጎኑ ኮይና ነይራ። ነዚኦም ኩሎም ግን ሓደ ብሓደ እናኸሰሮም ካብ ኩሎም ተሪፉ። ግብፂ ሎሚ ምስ ሳውት ሱዳን ውዑል ጌራ፣ ምስ ሰሜን ሱዳን ምስ ኣልቡርሃን ስምምዕ ኣለዋ፣ ምስ ኤርትራ ስምምዕ ኣለዋ፣ ምስ ጅቡቲ እውን ናይ ግዜ ሕቶ ኣብቲ ሬድ ሲ ፎረም ኣብ ጎና ኣላ፣ ምስ ሶማልያ ሕጂ ዓቢ ስምምዕ ትገብር ኣላ። ሙሉእ ብሙሉእ ዝተኸርደነ ወይ ከዓ ዝተዓፀወ ሃገር ሒዙ ተሪፉ ኣሎ። እዚ ድማ ኣብ ኩሉ ፀገማት ክፈጥረሉ ከም ዝኽእል ምግንዛብ የድሊ። ሕጂ ናይ ግብፂ ስትራቴጂክ ኢምፖርታንስ ወይ ከዓ ኣገዳስነት ኣብዚኣ ንስምዓዮ። Ongoing visit by Foreign Minister Wang Yi to Egypt, Tunisia, Togo, and Côte d'Ivoire continues the 34-year tradition of African countries being the first destinations of the new year. China's support has helped provide African countries with economic opportunities through its Belt and Road Initiative and other programs. But the minister's first stop in Egypt carried with it even more significance as the conflict in Gaza raged. So እንታይ ክብለኩም ፀኒሑ? This is a very, very important, significant event እዩ። ቻይና ኣብ ዓመት ዓመት ነፍሲ ወከፍ ዓመት ክትጅምር ከላ መጀመርያ ናብ ኣፍሪቃ እያ ዲፕሎማት ናታ ትሰድድ። እዚ ከዓ ኣፍሪቃ ኣዝያ ኣገዳሲት ክፋል ንቁጠባ ወይ ከዓ ንዲፕሎማሲ ናይ ቻይና ምዃና ንኸተፍልጥ ንዓለም ኢላ እያ። ስለዚ ናይ መጀመርያ ሓድሽ ዓመት ጉዕዞ ናታ ናብ ኣፍሪቃ እያ ትሰዶ እቲ ዲፕሎማት፣ ሚኒስትሪ ጉዳያት ወፃኢ፣ እቲ ዝለዓለ ዲፕሎማት ድሕሪ ፕረዚደንት ናይ ቻይና ማለት እዩ። እዚ ዓመት እዚ ናበይ ከይዱ? ኣብ ዝሓለፈ ዓመት ናብ ኤርትራ በፂሑ ከም ዝነበረ ዝዝከር እዩ። ኣብዚ ዓመት እዚ ቀጥታ ናበይ ከይዱ? ናብ ግብፂ። እዚ ኸ እንታይ ማለት እዩ? ግብፂ ካብ መጠን ንላዕሊ ንቻይና ኣገዳሲት ምዃና። ስለዚ እዚ ሓደ ንፁር ቋንቋ እዩ ዝዛረብ። ሃገራት ዲፕሎማተን ክሰዳ ከለዋ መልእኽቲ ኣለዎ። ግብፂ ኣገዳሲት ሃገር ንቻይና ምዃና ዝገልፅ እዩ። ኣብ ቅድሚኡ ኸ ኣርባዕተ ግዜ መን መፂእዎም ነይሩ? ኣብዘን ዝሓለፋ ክልተ ወርሒ ጥራይ ኣርባዕተ ግዜ ወይ ሓሙሽተ ግዜ መን መፂዎም ኣሎ? ሚኒስትሪ ጉዳያት ወፃኢ ናይ ኣሜሪካ ናብ ግብፂ ኣትዩ ኣሎ፣ ኣንቶኒ ብሊንከን ማለት እዩ፣ ኣርባዕተ ግዜ ብውሕዱ። ስለዚ ኣሜሪካ፣ ግብፂ፣ ራሻ ሰለስቲየን ምስ ግብፂ እየን ጥቡቕ ዝምድና ክገብራ ዝፍትና ዘለዋ። ግብፂ ድማ ስትራቴጂካሊ ካብ መጠን ንላዕሊ ኢምፖርታንስ ኣለዋ። ትዝክርዎ ድሕሪ ኮይንኩም ቅድሚ ሒደት ዓመታት ግብፂ ምስ ኣሜሪካ ዘለዋ ዝምድና ኣብ ዝለዓለ ደረጃ ኣብ ዝነበረሉ፣ ትራምፕ ኣብ ዝነበረሉ፣ ነቲ ዲጋ ወልዕዎ፣ ኣቃፅልዎ፣ ኣነ ክሕግዘኩም እየ ኢልዎም ነይሩ። ተረዲኹም ኣለኹም? ስለዚ ክሳዕ ክንዱ እዮም ንግብፂ ክድግፍዋ። ቻይና ኸ ኣብ ጎኒ ግብፂ ኮይና ኣላ። ናይ ሶማልያ ልኡላውነት ምሉእ ብምሉእ ከም ትድግፍን ሓንቲ ሶማልያ ከም ትኣምንን ኣነፂራ ተዛሪባ እያ። ስለዚ ቻይናን ኣሜሪካን ኣንፃር መርገፂ ዘለወን ኣብ መብዛሕትኡ፣ ኣብዚኣ ግን ክልቲአን ምስ ግብፂ ኮይነን ኣለዋ። ራሻ እውን ኣብ ጎኖም እያ ዘላ። ስለዚ እተን ሰለስተ ሱፐር ፓወርስ ንግብፂ ይድግፋ ኣለዋ። ኢትዮጵያ ኣብሰሉትሊ ኣብዚ ጉዳይ እዚ ኣይዞሌትድ እያ። እታ እንኮ ብድሕሪት ትሽርኻ ዘላ መን እያ ክንሪኣ ኢና ሕጂ። Ages on. Abdel El Makrouki has more in this report. Egypt was the first stop in Chinese Foreign Minister Wang Yi's Africa tour. He held talks with Egyptian President Abdel Fattah el-Sisi. Wang delivered a congratulatory message from Chinese President Xi Jinping to el-Sisi following his re-election last month. The Chinese top diplomat reiterated China's commitment to support Egypt's developmental aspirations. الصين والشركات الصينية خلال China and Chinese companies have through the past 10 years had their great participation in Egypt's development efforts. We value what China has achieved in development. It is a role model for developing countries for work and political will to progress and develop. We look forward to benefiting from the Chinese model. So ከምዚ ትሪእዎ ዘለኹም ግብፂ ናይ ቻይና ቀዳመይቲ ፌቨሬት ኮይና ኣላ። እዚ ከዓ ብኢንቨስትመንት፣ ብዲፕሎማሲ፣ ብኩሉ መዳይ፣ ልዕሊ ኩሉ ድማ ኣብዚ ኩነታት ናይ ቃዛ ዘሎ፣ ናይ ዓረብ ዘሎ ኩነታት ኩሉ ግብፂ ክሳዕ ክንደይ ኣገዳስነት ቦታ ስለ ዘለዋ፣ ስዊስ ካናል ስለ ዘሎ፣ እዚ እንታይ እዩ ዝነግረና ዘሎ? ግብፂ ኣዝያ ኣገዳሲት ሃገር እያ ንቻይና፣ ንኣሜሪካ፣ ንዝኾነ ይኹን ሱፐር ፓወር። That's why ኣብይ ኣሕመድ ዝኸዶ ዘሎ ሬክለስ ወይ ከዓ ሓደገኛ መንገዲ ነታ ሃገሩ ሒዝዋ ናብ ጥፍኣት ንኽመርሓ እምበር ብፍፁም ከድሕና ከም ዘይክእል ዘጉልሕ ኩነታት ተፈጢሩ እናበሉ ብዙሓት ዲፕሎማሰኛታት ዝዛረብዎ ዘለዉ ኩነታት ኢና ንርኢ ዘለና። እዚ ከዓ ሓደ ኣብዚኣ ሓደ ሓበሬታ ሓደ ቲክቶከር ፅቡቅ ገይሩ ገሊፅዎ ነይሩ። ኣብዚኣ ንስማዓዮ። We will not allow anyone to threaten Somalia or infringe upon its territory, especially because the Ethiopians dammed the Nile, which means Egypt has a shortened water supply thanks to this brilliant move. Honestly, Ethiopia is asking to be invaded on that point alone. And of course, Ethiopia has some allies. They're on good terms with the United States and China. Egypt has even more of it. China loves Egypt, and America relies heavily on Egypt to keep whatever peace that can be kept in the Middle East. So if Ethiopia actually tries to go through with this deal, they're going to get gobsmacked and no one's going to help them. They just concluded a civil war in the Tigray region, and now they're having one in Amhara. So እንታይ ዝብል ዘሎ ብሕፅር ዝበለ፣ ኢትዮጵያ ኣብዚ ኩነታት እዚ ዝኾነ ይኹን ዲፕሎማስያዊ ወይ ወታደራዊ ሓገዝ ክትረክብ ኣይትኽእልን እያ ግብፂ ኣብ ትኣትወሉ ዘላ ኩነታት። I'm really sorry to say this, but ኤርትራ እቲ ዝበለፀ ዕድል እዩ ዘጋጥማ ዘሎ። ብሕፅር ዝበለ ክነግረኩም፣ ኤርትራ እቲ ዝበለፀ ኩነታት እዩ ዘጋጥማ ዘሎ። ኤርትራ እንታይ ትኸውን ኣላ? ኣብዚ ሓሸውየ ነብሳ ተውፅእ ኣላ፣ ወፂኣ ኣላ። ኤርትራ ኣብቲ ዲቤት የላን። ኢትዮጵያ እዚ ኩሉ ንኤርትራ ክገብርዎ ዝኽእሉ ዝነበሩ፣ እዚኣ ክፋል እዚኣ ፅቡቅ ጌርኩም ክሰምዕዋ እውን፣ ክንሓስበላ እውን ፅቡቅ ገይረ የተሓሳስብ። ናትኩም ርእይቶ እውን ክፅበ እየ ኣብዚኣ። ኩሉ ግዜ ድማ ላይክ ግበሩ፣ ሰፖርት ግበሩ ፕሊዝ። እዚ ኣብይ ኣሕመድ ናይ መወዳእታ ዕንደርኡ ገይርዎ ዘሎ ናብ ሶማልያ፣ ንኤርትራ እቲ ዝበለፀ ዕድል ናይቲ ኩሉ ዝኸደቶ ፃዕሪ ትከሓሰሉ ዘላ ግዜ እዩ። እዚ ኸ እንታይ እዩ? ኩሉ ግዜ ኢትዮጵያ ንኤርትራ ከተነፅላ ኣነፂላ ንበይና ብእገዳን ብካልእ ፀገማትን ከም ትኽበብ ይገብራ ነይሩ። ራይት ናው ግን ብሰንኪ ዕንደራ ናይ ኣቢ ኤርትራ ካብቲ ናይ ኣሜሪካን ናይ ካልኦት ዓይነታትን ቆላሕታ ንክድሕን ይገብራ ኣሎ። ስለዚ ምስ ግብፂ ምትፍናን ስለ ትኣቱ ዘላ፣ ግብፂ ድማ እቲ ዝለዓለ ዲፕሎማስያዊ ሓይሊ ኣብ ኣፍሪቃ ዘለዎ ሃገር እያ። ዝኾነት ሃገር ምስ ግብፂ ክወዳደር ዝኽእል ዲፕሎማስያዊ ዓቕሚ ዘለዎ ሃገር የላን። ስለምንታይ እዩ ስኸ? እቲ ስዊስ ካናል ዝበሃል እቲ መስመር እቲ ካብኡ ወፃኢ ንግዲ ክንቅፅል ኣይክእልን እዩ። ማለት ካልኣይቲ ዝለዓለት ሓይሊ ዘለዋ ኤርትራን ጅቡትን የመንን እየን፣ ባብ ኤል መንደብ ማለት እዩ። ካብኦም ንላዕሊ ግን እቲ ሃገር እቲያ፣ ምክንያቱ ግብፂ ሓያል ወታደራዊ ዓቕሚ ስለ ዘለዋ፣ ዝኾነት ሃገር ተፈራርሃ እውን ስለ ዘየላ፣ ምስ ዓረብ ይኹን ምስ ኣሜሪካ ይኹን ምስ ራሽያ ይኹን ምስ ኩሉ ከዓ ጥቡቕ ዝምድና ስለ ዘለዎም፣ ዝኾነት ሃገር ንግብፂ ክትከስር ትደሊ የላን። ልዕሊ ኩሉ ድማ ኣሜሪካ ክትከስራ ኣይትደልን እያ። ስለምንታይ? ኣብ እስራኤል ኣጋጢምዋ፣ ኣብ ቃዛ ኣጋጢምዋ ዘሎ ዲፕሎማስያዊ ፀገም፣ ኣብ ዩክሬን ኣጋጢምዋ ዘሎ፣ ሓንቲ ዓባይ ስትራቴጂካዊ ሃገር ከም ግብፂ ዝኣመሰለት ክኸስሩ ይደልዩን እዮም። ኢትዮጵያ ከሲሮማ ዝኾነ ስትራቴጂካዊ ኣገዳስነት የብላን ኢትዮጵያ። ሓቂ ክነግረኩም፣ ኢትዮጵያ ናይ ዝኾነ ናይ ስትራተጂ ኣገዳስነት የብላን። እዚ ኩሉ ኢትዮጵያ ኢትዮጵያ ዘብሎም ዘሎ ህዝቦምን ካልኣይ ድማ ኤርትራ ምስኦም ስለ ዝነበረት ቀደም ኤርትራ ስትራቴጂካሊ ኣገዳሲት ሃገር ስለ ዝኾነት እያ። ኩሉ ማእከል ስሕበት ናይ ኢትዮጵያ ወይ ካብቲ ሰንተር ኦፍ ግራቪቲ ንኢትዮጵያ ገይርዋ ዝነበረ ኤርትራ፣ ቀይሕ ባሕርን ኤርትራን ስለ ዘለዎም ጥራይ ነይሩ ቀደም። ስለዚ ብዘይ ኤርትራ ኢትዮጵያ እታ እንኮ ዘላቶም ህዝቢ እዩ። እቲ ህዝቢ ድማ ብዝሒ ህዝቢ ኢኮኖሚ ናትካ ፅቡቅ ተኮይኑ ጥራይ ዝጠቕመካ። እንድሕሪ ኢኮኖሚ ፅቡቅ ዘይኮይኑ ብዝሒ ህዝቢ ኣገዳስነት የብሉን። ስለዚ እንታይ እዩ ሕጂ ኢትዮጵያ ባዕላ ኣብ ብዝኸዶ ዘሎ ኤርትራ ካብቲ ጠጠበተ ናይ ዓለማት ንክትወፅእ ጥራይ ዘይኮነሲ መክሰብ ንክትረክብ እውን ይገብራ ኣሎ። ስለምንታይ የመን ዝገብርዎ ዘለዉ ሑቲ ነቲ ቀይሕ ባሕሪ ሓዊ ገይሮም ኣለዉ። ሱዳን ሓዊ ኣሎ፣ ኢትዮጵያ ሓዊ ኣሎ። ሕጂ ድማ ምስ ሶማልያ ክጅምር ይደሊ ኣሎ። ናይ ቀይሕ ባሕሪ ስግኣት ዝለዓለ ጥርዚ ስለ ዘሎ እታ እንኮ ኣብቲ ዞባ እቲ ተተኣማምን ሃገር ዘላ ኣብዚ እዋን እዚ ኤርትራ እያ። ንኤርትራ ዝርገት ክእትወላ ዝሓስብ ሰብ የለን። ንኤርትራ ክሕግዛ ዝደሊ እንተዘይኮይኑ ኣብዚ እዋን እዚ ብፀጥታ። ስለምንታይ ቀይሕ ባሕሪ ፀጥታ ክህልዎ ተደሊኻ ብኔው ሑቲ እናቃፀሉኻ ከለዉ ንጅቡቲ ግደፍዋ። ጅቡቲ ከም ዓባይ ፕሌየር ኣይኮነትን። ኤርትራ ግን ሚሊታሪ ሓያል ሃገር እያ። ስለዚ ንኤርትራ ፀገም ዝፈጥር ኣብ ቀይሕ ባሕሪ ተወሳኺ ፈንጂ ክትኩስ ዝደሊ እዩ። ስለዚ ንኤርትራ ክድግፍን ከተባብዕን እንተዘይኮይኑ ኣንፃር ኤርትራ ክኸዱ ይክእሉን እዮም። That's why እዚ ኩሉ ኣቢ ዝገብሮ ዘሎ ዕግርግር ንነብሱ ክጥበስን ነቲ ሃገር ክልክማን ንነብሱ ክልከም እንተዘይኮይኑ ኤርትራ እቲ ዝበለፀ መድረኽ እዩ ከጋጥማ ዝኽእል ኣብዚ እዋን እዚ። And I really hope ምስ ግብፂ ዘለዋ ዲፕሎማሲ፣ ምስ ስዑድያ ዘለዋ ዲፕሎማሲ፣ ምስ ኬንያ ዘለዋ ዲፕሎማሲ ወሲኻ ካብቲ እገዳ ናይ ኣሜሪካ ንክትወፅእ። ምክንያቱ ኤርትራ እቲ ዝበለፀ ኩነታት ይፍጠረላ ኣሎ ብሰንኪ ዕንደራን ፅላለን ናይ ኣቢ ጥራይ ክብል ዝኽእል ኣነ። ስለምንታይ እዚ ናይ ሶማልያ ናይ ሶማሊላንድ ከይጀመረ ከሎ ንኤርትራ ዓቢ ስግኣት ይፈጢሩልና ነይሩ እዚ ሰብ እዚ። ኣብዚ እዋን እዚ ግን ኦልሬዲ ኣብ ሶማልያ ሽሙ ኣበላሽዩ ስለ ዘሎ ዋላ ናብ ኤርትራ ተመሊሱ እንተጀሚሩ ሓድሽ ካምፔይን ዓለም ምሉእ ፈሊጣቶ ኣሎ እንታይ ይደሊ ከም ዘሎ። ካልኣይ ከ እንታይ ነፂሩና ኣሎ? ግብፂ ኣብ ቀይሕ ባሕሪ ንውግእ እውን እንተኾነ ክትኣቱ ድልውነት ከም ዘለዋ ንርኢ ኣለና። ግብፂ እንተላ ድማ ቻይና ኣብ ጎና ኣላ፣ ኣሜሪካ ኣብ ጎና ኣላ፣ ራሻ ኣብ ጎና ኣለዋ። ሰለስቲኦም እቶም ፓወርስ ዝበሃሉ ኣብ ጎኖም ኣለዉ። እታ እንኮ ኣሚናትላ ትገዓዝ ዘላ ኢትዮጵያ ንመን እያ? ነዚኣ እያ። ሕጂ ንስማዓዮ። እቲ ናብ ሶማሊላንድ ዝወስዶም ዘሎ ከ እንታይ ምዃኑ ክንፈልጥ ኢና። ሕጂ ፕሊዝ ላይክ ግበሩ። You will see many people flocking to Africa to fund the projects. Absolutely. And I see an interesting example. To fund the projects. Absolutely. And I see an interesting example of your public-private partnership. You partnered with the UK's British International Investment. I wanted to know how that works. Is that you leading the project and bringing them in, or is this a truly a joint venture? What's been the approach? And So, እዚ ትሪእዎ ዘለኹም ናይቲ DP World ዝበሃል፣ ዱባይ ፖርት ዝበሃል ካምፓኒ ናይ UAE ነቲ ናይ በርበራ ወደብ ዝውንን ወይ ከዓ ዝለዓለ ክፋል ልዕሊ 50% ዋንነት ዘለዎ እሱ እዩ። ስለዚ እንታይ እዮም ዝብሉ ዘለዉ? ኣብ CNBC ዝኾነ ዘረባ ይዛረብ ዘሎ። እንታይ እዩ ዝዛረብ ዘሎ? ንብሪጣንያ ኣብ ወደብ ናይ በርበራ ኢንቨስት ክንገብር ዝገበርናዮ ንሕና ኢና ይብል ኣሎ። ብኻልእ ኣዘራርባ ሶማሊላንድ ኣብቲ ሸው ንሽም እዮም ዝዛረቡ ዘለዉ። ምናልባት ልኡላውነቶም ንክረጋገፀሎም እምበር ኣብቲ ወደብ ረብሓ እውን ክህልዎም ኣይኮነን። ምክንያቱ 60 70% ናይቲ ወደብ DP እዮም ዝውንንዎ። ምክንያቱ ኢንቨስት ስለ ዝገበሩሉ ሶም ናቶም እቲ ዋንነት ተኣታዊ ናቶም እዩ ክኸውን። ስለዚ እንታይ ዝብል ዘሎ? ንሕና ጥራይ ዘይኮነስ ዓዲ እንግሊዝ፣ BBC ገለመለ ሶማሊላንድ ናፅነታ ክትረክብ ኣለዋ ገለገለ ክብሉ ከለዉ ሓልዮት ናይ ህዝቢ ዘለዎም ከይመስለኩም ረብሓ እዩ ከምኡ ዘብሎም ዘሎ። ሕጂ ስምዕዎም ከመይ ገይሩ ንነብሱ ጥራይ ዘይኮነስ ንካልኦት ሃገራት ናብ ኣፍሪካ መፂአን ንክምዝምዛ ይዕድም ከም ዘሎ ስምዕዎ። ሕጂ እቲ ናይ UAE ናይቲ DP World CEO እዩ እዚ። Thinking there. It's a very interesting project where they didn't have an investment like that before. This is their biggest investment. And they liked what we have in Egypt and in other areas. And then when we offered them Somaliland, they were a bit concerned, and we convinced them. We told them Somaliland is a country that is actually developed their system. They have a parliament, they have a peaceful country, and this will bring other investments. And they were able to accept it. And we እንታይ እዩ ዝብል ዘሎ? እንግሊዝ ከምዚ ኣይፈልጡን እዮም ነይሮም። ከምዚ ስቴት ኢንቨስትመንት ስለ ዘይነበሮም ኣይፈልጡን እዮም ነይሮም። ንሕና ኢና ኣፍሊጥናዮም፣ ንሕና ኢና ድማ ኣብዚ ዓዲምናዮም። ምክንያቱ ንሕና ከምቲ ዘለና ኣብ ግብፂ ድዩ ኣብ ካልእ ንገብሮ ዘለና ከምዚ ናይ ስቴት ፋንድ ስለ ዘለዎም ከም ስቴት ኮይኖም ናብ ካልኦት ሃገራት ኢንቨስት ይገብሩ ማለት እዩ። እዚ ከዓ ፖለቲካ ካምፓኒ ጥራይ ኣይኮኑ እዚኦም፣ ከም ሃገር እውን ስለ ዝኾኑ ብድሕሪ መጋረጃ ኩሉ እቲ ፖለቲካ እውን ይጥቀሙሉ እዮም። ስለዚ እንታይ እዩ ሕጂ ንዕኦም ናብ ኣምፂና ንሶማሊላንድ ኣምፂና ምሳና ኢንቨስት ከም ዝገብሩ ገይሮሞም። ስለምንታይ ኣምፂኦሞም መሲልኩም? ንሶማሊላንድ ናፃ ሃገር ንክትከውን ዝደፍኡ ዘለዉ እሶም እዮም። ንዓዲ እንግሊዝ ድማ ኣካል ናይ ሴኩሪቲ ካውንስል ናይ UN ስለ ዝኾነት ኣብኡ ንክትሕግዞም ነዚ ዲል እዚ ነዚ ኣቢ ገይርዎ ዘሎ ኩሉ ብድሕሪ መጋረጃ UAE ዝሰርሕዎ ምዃኑ ባዕሉ ከይተረድኦ የውፅኦ ኣሎ። ተረዲዎ ድዩ ከይተረድኦ? እቲ ሓቂ ግን እንታይ እዩ? ነቲ DP ወርልድ ነቲ ዱባይ ፖርት ዝበሃል ካምፓኒ DP ዝበሃል ንሱ ነቲ ወደብ ተኻሪዎ ስለ ዘሎ ንኣቢ ድማ ብድሕሪ መጋረጃ የመሓድርዎ ስለ ዘለዉ ካብቲ ወደብ ጅቡቲ ወፂኡ ብወደብ በርበራ ክጥቀም እሞ ንቻይና እቲ ወደብ ናይ ቻይና ናይ ጅቡቲ መን እዩ ዝውንኖ? ቻይና እያ ትውንኖ። ቻይና እያ ትውንኖ ዘይኮነሲ ንሳ እያ ሰሪሓቶ እቲ ወደብ፣ ንሳ እያ ድማ ትጥቀመሉ፣ ናታ እዩ። ካብቲ ወደብ ተበጊሱ ክሳብ ኣዲስ ኣበባ ዘሎ መስመር ናይ ትሬን ከመን ሰሪሕዎ? ቻይና ብለቓሕ ናይ ቻይና እዩ ተሰሪሑ። እቲ ለቓሕ ኣይተኸፈለን ኣሎ ጥራይ ዘይኮነስ ወለድ ናቱን ክኸፍሉ ይከኣሉን ኣለዉ። ስለዚ ብናይ ቻይና ወደብ እሞ ምስ ቻይና ንክነግድ ብናይ ቻይና ትሬን ኣዲስ ኣበባ ዝኸይድ ዘሎ ገዲፉ ናብ በርበራ ከይዱ ብናይ UAE ወደብ ክጥቀም እሞ ንUAE ንኢማራት ንክኸፍል ብድሕሪ መጋረጃ ንኣቢ ዘግብርዎ ዘለዉ ዘፈርምዎ ዘለዉ ሰም እዮም። ለንቀነ ድማ ንብዙሕ ሰብ ዘዛረበ ኣብቲ ስምምዕ ናይ ሚኒስትሪ ጉዳያት ወፃኢ ምክትል እቲ ሚኒስትሪ ጉዳያት ወፃኢ ናይ ኢትዮጵያን እዚ CEO ናይ DP ወርልድን ብዘይ ሶማሊላንድ ተፈራሪሞም ነይሮም። ኣብ ስምምዕ ጌርና ኣለና ናይ ወደብ ዝምልከት ተባሂሎም። ስለዚ ሶማሊላንድ እቲ ወደብ እውን ኣይምልከታን እዩ ኣብቲ ስምምዕ ብምባል ብዙሕ ሰብ ተገሪሙ ነይሩ ብዛዕባኡ እውን። እዚ እንታይ እዩ ዝብል ዘሎ? ንዓባይ ብሪጣንያ ኣምፂኦማ፣ ዓባይ ብሪጣንያ BBC ናቶም ገለ ክዛረቡ ከለዉ ረብሓ ስለ ዘለዎም እዩ። It's all about interests። እዚ ክርዳኣና ኢለ። Encourage them because today the biggest money come to Africa come from China. And China is doing an amazing job in developing many projects. Nobody wants to look at it. But the West have left Africa and they should come in. And so to bring BII into Africa is really a good achievement we are able to do. So እንታይ ዝብል ዘሎ? ሎሚ ኣብ ኣፍሪቃ እቲ ዝዓበየ ኢንቨስትመንት ካብ ቻይና እዩ ዝመፅእ ዘሎ። ነዚ ክንወዳደር ተኮይንና ኤሮጳውያን ክመፁ ክኽእሉ ኣለዎም። ባዕሉ ኣትዩ ነቲ ሃገር ሕንፍሽፍሽ እናኣተወ ከይፍጥር ካልኦት ሃገራት ምስኡ ኮይኖም ኣብቲ ሕንፍሽፍሽ ክሕግዝዎ እዩ ዝዕድም ዘሎ። ናይ ብሓቂ ዘሕዝን ኩነታት እዩ። But this is what it is። ከም ዘለዎ ክንርድኦን ክንፈልጦን ከም ዘለና እየ ዝነግረኩም። ምናልባት ምስዚኣ ትተሓሓዝ ክትከውን ትኽእል እያ። ሓፃር ሓንቲ ኣገዳሲት ኢንተርቪው ሓደ ዓብዪ ፖለቲከኛ ኣድርጋቸው ፅገ ዝበሃል ምስ ኤርትራዊ ኣማኑኤል ኢንተርቪው ገይሩ ነይሩ። ንእሽተይ ካብቲ ዝበሎ ብዛዕባ እዚ ኩነታት እስከ እንታይ ኢሉ ንስማዮ። And the Republic of Somalia is going to affect the economy of Ethiopia. It's going to affect really the livelihood of the ordinary people of Ethiopia. There would be sons and daughters of Ethiopia that would die as the sons and daughters of Somalia would die too as well. But haven't we had enough war, enough destruction, enough death in Ethiopia? Abiy must go. How do you think that change is going to come about? Is there a united front that is working towards that change, or how do you think that change is going to be generated? So ብሓፈሻ ብተደጋጋሚ ኣብ ዝሓለፈ እውን ኣብ ትዊተር ፖስት ገይርዎ ነይሩ እዚ ኣድርጋቸው ዝበሃል፣ ኣቢ ክእለ ክኽእል ኣለዎ ብዝቐልጠፈ ኸ እንተተኻሂሉ፣ እንተዘየለ ኢትዮጵያ ኣብ ሓደጋ ክትኣቱ እያ። እዚ ሕጂ ዝበሃል ዘሎ ኩነታት ሶማሊ ኣንፃር ኦሮሞ፣ ኦሮሞ ኣንፃር ገለ ዝበሃል ዘሎ እቲ ህዝቢ ፀገም ዝበሃል የብሉን። ኣብ ደገ ኮይኖም ነቲ ምስሓብ ናይቶም ህዝቢ ንፖለቲካዊ ረብሓ ዝጥቀምሎም ኣካላት ስለ ዘለዉ እዩ እናበለ እዩ ዝዛረብ። ሕጂ ብኸመይ እዩ ግን ኣቢ ክኸይድ ድሕሪ ኮይኑስ እንታይ ንኣቢ ክኣልዮ ዝኽእል ዝብል ሕቶ ክምልስ ከሎ እስከ ስማዮ። Well, first, we have to agree on one thing first, whether really there is any other alternative than working hard really to remove Abiy. As far as I'm concerned, there is no way out. He has become a totally dominant figure. He controls. I have enough information. I have seen how he treats his generals, you know, standing with him next to the generals, how he talks to them, how he treats them. And you can see, you know, four-star generals being, you know, treated like, you know, kids, how they are ordered about. So having really hoping, you know, there would be some independent forces in Ethiopia that can really come and So ብኸመይ እዩ እዚ ክኸውን ዝኽእል፣ እንታይ ክግበር ይኽእል ንዝብል ክዛረብ ከሎ ድማ እንታይ እዩ ዝብል ዘሎ? ኣቢ ንሱ ጥራይ እዩ ዘሎ ኣብዚ እዋን እዚ። እቶም ካልኦት ጀነራላቱ ድዮም ካልኦት ዳርጋ ኣብ ትሕቲኡ ዘለዉ እምበር ዓቢ ነገር ክገብሩ ዝኽእሉ ኣይኮኑን። ስለዚ ብትኽክል ካልእ ኦፕሽን ወይ ከዓ ከም ፕላን ኣብ ትሕቲኡ ኮይኑ ስልጣን ክርከብ ዝኽእል እዩ ንክትብል ከማን ኣሸጋሪ እዮም ምስ ዘለዉ። ከም መርኣያ ናቱ ነዚ ንሱ ዝብሎ ዘሎ ለንቀነ ሚኒስትሪ ጉዳያት ወፃኢ ናቱ ኣብ ዳቮስ ኣብ ስዊዘርላንድ ኣብ ወርልድ ኢኮኖሚክ ፎረም መፅዩ ኣብ ዝመፀሉ ሓንቲ ሕቶ መፂኣቶ ብዛዕባ ብሪክስ ስትራተጂ ናቶም እንታይ ከም ዝመስል፣ ንምንታይ ስትራተጂ፣ እንታይ ዓይነት ፅልዋ ከምፅኣሎም ይኽእል ወይ ድማ እንታይ ዓይነት ኣሉታዊ ሳዕቤን ክመፅኦም ይኽእል ናብ ኩሉ ዝኸድዎ ዘለዉ ንዝብል ሕቶ ክምልስ ከሎ ስምዕዎ። ብዙሓት ኢትዮጵያውያን ድማ በዚ ሰንቢዶም እዮም ዘለዉ። ስለምንታይ ድማ ከርእየኩም እየ። Highlighted the benefits or potential benefits from joining the BRICS. Have you considered any potential costs or unexpected consequences from the decision that you might be able to share with us? Thank you. So እንታይ ኢልዎ ኣሎ? ኣብ ብሪክስ ኣቲኹም ኣለኹም፣ ምናልባት ኣብ ብሪክስ ብምእታውኩም ረብሓ ክህልወኩም ይኽእል እዩ። ብርግፅ ኣብኡ ብምእታውኩም ግን ንምዕራባውያን ሃገራት ንኤውሮጳ፣ ንኣሜሪካ፣ ንG7ን ገዲፍኩም ኢኹም ናብ ብሪክስ ትኸዱ ዘለኹም። እንታይ ዓይነት ሳዕቤን ክመፀኩም ከም ዝኽእል ክሓስብኩምሉ ዲኹም ይብሎ ኣሎ። Very intelligent question። ምክንያቱ ተሳቲፍዎ ዘሎ ዋዕላ ናይ ምዕራባውያን ሄጀመኒ ወይ ከዓ እቲ ሱፐር ፓወርስ ናይ ምዕራብ ዝያዳ ናቶም ፓወር ከደላድሉ ዝገብርዎ እዩ። ስለዚ ካብ ምዕራብ እናተሓገዝካ ከምኡ ድማ ናብ በዓል ቻይና ብሪክስ ትኸይድ እንተለኻ ክልቲኡ ምጥማት ስለ ዝኾነ ብሓቂ ሓሲብኩምሉ ዲኹም እዩ ዝብሎ ዘሎ። እስከ እንታይ ኢሉ ይምልሳ ስምዑ፣ እቲ መልሲ ናቱ ስምዕዎ ከዓ። Thank you. We evaluated and we looked at different scenarios, the pros and cons, but joining BRICS today is really a timely and a good opportunity. We're talking about partnership. We are talking about economic partnership and engagement. So እዚ እቲ ደመቀ መኮነን ዝበሃል ምክትል ፕራይም ሚኒስተርን ሚኒስትር ጉዳያት ወፃኢ ናይቲ ሃገርን እዩ። ብሓቂ ካብዛ ዝብላ ዘሎ ዘረባ ኣዘራርባ ናይ እንግሊሹ ገለመለ ብዙሓት ኢትዮጵያውያን ከስደምሙ ሰሚዐ ኣለኹ። ኢትዮጵያስ ከመይ ኢላ እያ ካብ 100 ሚልዮን ብቁዓት ሰባትን ምሁራት ሰባትን ኣብዚኦም ክትወድቕ ክኢላ? ኣብ ዝኸደቶ እዮም ከዓ ብቁዕ ቋንቋ የብሎም፣ ብቁዕ ሓሳብ የብሎም። ብፍላይ እዚ ናይ ኣቢ ማለት እዩ። ኣሚን ኣብ ዝሓለፈ ግዜ ኣብ ወርልድ ኢኮኖሚክ ፎረም መለስ ዜናዊ ተሳቲፉ ከሎ ነጊረኩም ነይረ። ከመይ ክሳብ ክንደይ ብልሒ ብዘለዎ ንቁጠባ ይዛረብ ከም ዝነበረን ክሳብ ክንደይ ሳቪ ኢኮኖሚስት ወይ ከዓ ርዲት ናይ ኢኮኖሚን ናይ ገንዘብን ከም ዘለዎ ገሊፀልኩም ነይረ። እዚ ክትሪኦ ከለካ ግን ቋንቁ ብቁዕ ኣይኮነ፣ ርዲት ናይ ቁጠባ ብቁዕ ኣይኮነ፣ ስትራተጂን እቲ ፖለቲካዊ ኣካይዳ እውን እንተኾነ ብናይ ቆልዑ ቋንቋ እዩ ዝዛረብ ዘሎ ናይ ብሓቂ ክነግረኩም። ስለዚ እዚ ኩነታት ዝረኣዩ ኢትዮጵያ ዘይሓልፈላ ሃገር ካብ ሕማቕ ናብ ዝኸፍአ ትኸይድ ዘላ እናበሉ ተዛሪቦሞ። እቲ ዝበሎ ትርጉም የብሉን እንድዩ፣ ወላ ሓንቲ ትርጉም የብሉን። ነቲ ሕቶ እውን ክምልሶ ኣይከኣለን። ልዕሊ እቲ ደይ ምምላሱ ግን ብቅዓት ናይ እንግሊሹ ብሓቂ ቁሩብ ተለይ ከም 100 ሚልዮን፣ ልዕሊ 100 ሚልዮን ህዝቢ ኣለና ዝብሎ ሃገርሲ እዚ ክኸውን እቲ ዝለዓለ ዲፕሎማት ናቶም ዘገርም እዩ። ኣቡን ካብኡ ኣይሓይሽን እዩ ሓቂ ንምዝራብ። In this regard, if we move forward as planned and based on the vision and roadmap of the BRICS, that is a good opportunity, and we are committed to move in that way and to exploit that platform potential and again to play our side also to be as a good membership and a good partners in that platform. It's a good opportunity. The international order has to be fair and reasonable. We don't want to see unipolar, and we don't want to see and encourage these rivalries. Instead, multiple actors who are able to look and address the structural problem of the world. Really, ብጣዕሚ እዩ ዘገርም ሓቂ ንምዝራብ። ነዚ ዘረባ ነዚ ዝብልዎ ዘለዉ ናይ ኤርትራ ፖለቲከኛታት ፕሬዚደንት ኢሳያስ ድዩ ካልእ ክዛረቦ ከሎ ክሰማዕ ከለኻ ናይ ብሓቂ ዘገርም። ኣሚን ከነወዳድር ኣይንደልን ኢና። ኣብ ሳሕል ከሎ ገና ንእሽተይ ከሎ ጀነራል ስብሓት ኤፍሬም ተዛረቦ እዚ ኣብ ሰውራ ከለዉ እዩ ፕሮባብሊ ስምዕዎ። Always say that we are not Ethiopians, we are not Ethiopians, we are not Ethiopians, we are Eritreans, we have got our own identity. Without Eritrea, I mean, I can't see where I can stand. Something sacred which can't be explained by words. I mean, I belong to this country. Without Eritrea, I know I am without any land. I mean, I can't take Ethiopia as my land. It's not my land. The vision I have got about So ብዛዕባ ንሕና ኤርትራውያን ኢና እምበር ኢትዮጵያውያን ኣይኮናን እዩ ዝብል ዘሎ። እንታይ ክብለኩም ኢለ፣ በዓል ጀነራል ስብሓት ኤፍሬም ዶክትሬት PhD ብትምህርቲ ዘለዎም ኣይኮኑን፣ ኣብ ሰውራ እዮም ነይሮም። ስለዚ እዚ ዶክተር እዩ ብርግፅ። I'm sure PhD ኣሎ ኣብቲ ናይ ካቢነ ናይ ኣቢ። ዶክትሬት ዘይብሉ የለን፣ PhD ዘይብሉ የለን። ክትሪኦም ከለካ ግን ናይ ቋንቋ ፀገም ጥራይ እውን ኣይኮነን፣ ናይ ሓሳባት ፀገም እውን ከም ዘለዎም ኢካ ትርኢ። ማለት ቋንቋ ሲ እንግሊሽ ቋንቋ እዩ። ብዘይ ቋንቋ፣ ብዘይ ናይ እንግሊሽ ክእለት ዶክተር፣ ብቁዕ ዶክተር ፈላጥ ክትከውን ትኽእል ኢኻ። ግን እቲ ቃላት ኣይኮነን እቲ ፀገም፣ እቲ ሓሳባት እዩ ፀገም ዝኸውን ዘሎ። ዘይብቁዕ ሓሳባት፣ ንኣብነት ሕጂስ ዩኒፖላር ወይ ከዓ ሓደ ሓይሊ ኣይንደልን ኢና ይብል ኣሎ። ቀዳማይ ካብቲ ረብሓ ናይቲ ዩኒፖላር ወይ ከዓ ናይ ኣሜሪካ ሄጀመኒ ዝኸስቡ ዘለዉ ሃገር እዮም። ካብ ብዩኤስኤይድ ትነብር ዘላ ሃገር ሒዙ እዩ ኣብ ቅድሚ ሃገር፣ ኣብ ቅድሚ ዓለም ክፍክር ዝፍትን ዘሎ። ብድሕሪ መጋረጃ ሲ ብሓገዝ ናቶም ንሓንቲ ወርሒ ክቕፅል ዘይክእል ሃገር ሒዙ እዩ ከምኡ ዝብል ዘሎ። ስለዚ ብሓፈሻ እቲ ዝዛረብዎ ካብ ሪያሊቲ ዝሃደመ ምዃኑ እዚ ስለ ዝረኣየ ይመስለና ኣብ ብለንቀነ እዚ ሓድሽ አህመድ በቅርቡ የካቢኔ ሹምሽር እንደሚያደርግ ተገለጸ። በሶስት ምዕራፎች ሚኒስትሮችን ቦታ የመለዋወጥ፣ ወደ ሌላ የስራ መስክ የመመደብና በአምባሳደርነት የመሾም እርምጃ የሚወሰድ መሆኑን ነው የአንከር ሚዲያ ምንጮች የገለጹት። ከቦታቸው ከሚነሱት መሃል የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ደመቀ መኮንን አንዱ ሲሆኑ ውጭ ጉዳዩን ለአቶ ተመስገን ጥሩነህ አስረክበው በምክትል ጠቅላይ ሚኒስትርነቱ ብቻ እንደሚቀጥሉ ተገልጿል። የብሔራዊ መረጃና ደህንነት አገልግሎት ዋና ዳይሬክተር በአቶ ተመስገን ጥሩነህ ምትክ የኦሮሚያ ክልል ፕሬዝዳንት አቶ ሽመልስ አብዲሳ የደህንነት መስሪያ ቤቱ ኃላፊ ሆኖ እንደሚሾም ተመልክቷል። ብሓፈሻ ሪሻፍል ክገብር ይፍትን ኣሎ። መርሕነት ኣብ ውሽጡ መራሕቲ ክቀያይር ይፍትን ከም ዘሎ እዩ ዝንገር ዘሎ። እዚ ከምዚ ኢሉ ከሎ ናብ ናይ ኤርትራ ክምለስ እንዴ። መጀመርያ እስኪ ናይ ኢትዮጵያ ናይ ትግራይ ከ እንታይ ኣሎ ንስማዕ። ገበነኛታት ናብ ፍርዲ እምበር ስልጣን ኣይግብኦምን፣ ስልጣን ኣይግብኦምን። ገበነኛታት ናብ ፍርዲ እምበር ስልጣን ኣይግብኦምን። ሰረቕቲ ረድኤት ናብ ፍርዲ ይቕረቡ፣ ናብ ፍርዲ ይቕረቡ። ክልተ ገለ ክንውድኣ ክንፍትን ኢና። እሱ ከዓ እንታይ እዩ? ኩላና ከም ንከታተሎን ከም ንኣምነሉን ናይ ስትራቴጂ ወይ ፖሊሲ ናይ መንግስቲ ኤርትራ ኣብ ዞባዊ ርግኣት እዩ ዝኣምን። ዞባዊ ርግኣት እዩ ዝኣምን። ይሰርሓሉ ኣሎ፣ ዋጋ ከዓ ከፍልሉ ኣሎ። ናይ ሱዳን ከተረጋግእ ሱዳን ትፈርሰካ ከምዚ ንሪኦ ዘለና ማለት እዩ። ናይ ኢትዮጵያ ከተረጋግእ ትፍትን፣ ናይ ኢትዮጵያ ከምዚ ንሪኦ ዘለና ትፈርሰካ ማለት እዩ። በብዝኸድካዮ ማለት እዩ። ሕጂ እንታይ ይብል ብገለ ወገን፣ ዞባዊ ውሽጣዊ ጉዳያትና ኣሐይልና ዞባዊ ጉዳያትና ዘይንሰርሕ፣ ምክንያቱ ዞባዊ ርግኣት ክንብል ውሽጣዊ ጉዳያትና ብካልኣይ ደረጃ ንሰርዖ ኣለና። ግዜ ይኽፍለና ኣሎ፣ ግዜ በልዓና ኣሎ። ኢትዮጵያ ንክትረግእ ኢልና ዝኸፈልናዮ ዋጋ መጨረሻ ምንታይ በፂሑ ዝረኣኻዮ ኣለካ ማለት እዩ ማለት። እዚኣ ሕቶ እዚኣ ኣገዳሲት እያ። ኣብዚ ኩሉ ሓሸውየ ኤርትራ እንታይ ተራ ክትፃወት ኣለዋ ወይ ብኸመይ ክትቅፅል ኣለዋ ትብል ሕቶ እያ። ማለት ኣነ ተደይ ገይረዮስ ደቀይ ክገብርዎ እዮም ኢልካ ኩናት ዘሪእካ ክትከይድ ርኢና። ኤርትራዊ ኣይተሓጎሰን። ምክንያቱ 2018 መፂኡ ዝነበረ ዓንቶ ትገልፆ ዝነበርካ ተኣተዩ ዝነበረ መስርሕ በሎ ዝምድና በሎ ቅርበት በሎ ዳርጋ ፅቡቅ ቦታ ክመፅእ እናበለ ኣብ ከምዚ ደረጃ ወዲቕና ኣለና ማለት እዩ። ሕጂ ሲ ውሽጥኻ ኣርጊእኻ ዶ ደገ ሓይሽ ወይስ ደገ ኣርጊእኻ ውሽጥኻ ምሕያል ንዝብል እሞ እዚአን ጌርና ክንውዳእ ኢና። ምክንያቱ ኣብኡ ከለካ እዚ ሕጂ ናይ ሶማሊላንድ ምስ ኢትዮጵያ ጌራቶ ዝበሃል ዳርጋ ብኩለን ዓበይቲ ዓለማት በለን ንኣሽቱ ሃገራት ኣብቲ ልኡላውነት ናይ ሶማልያ እናኣመና እየን ዝኸዳ ዘለዋ። ክሳብ ሕጂ ዝረኣናዮ የለን። እሞ እዚ ሲ ኣብ ካልኩሌሽን ዘይኣተወ ኮይኑ ዋላስ ሚስካልኩሌሽን ኮይኑ ማለት እዩ። እዚአን ጌርና ናብ ካልእ ክንሰግር። ኣቓልቦስ መድለየ ዶ ናብቲ ከባቢና? ንሕና ሰላምናን ርግኣትናን ኣቢልና ኣለና፣ ኣውሒስና ኣለና። ስለዚ ናይ ገዛ ዕዮና፣ ዕዮ ዘቤትና ንግበር ዝብል ኣጠማምታ ኣሎ። ኣዚፍ ክልቲኡስ ነፀፂልካ ከም ዝኸይድ ዘቕርብ እዩ። እዚ ግን ሕጂ እዚ ፎልስ ዳይኮቶሚ ዝብሎ ብእንግሊዝኛ ኣለዎ። ከምዚ ዘይግቡእ ምንፅፃር፣ ነፃፂልካ ክትሪኦ ከም ትኽእል ነቲ ክልቲኡ ጉዳያት ዘቕርብ እዩ ነቲ ጉዳይ። ሓደ ኤርትራ ኣብ ዘቤታዊ ዕዮኣ በኺራ ዝብል ኣተሓሳስባ ጌጋ እዩ። ኤርትራ has always been focused ኣብ ውሽጣዊ ምፅፋፍ ናይ ገዛኣ፣ ምፅራይ ናይ ገዛኣ፣ ሰረት ናይ ምምፃፍ። ዋላ ኣብቲ ፅንኩር ኩነታት ኣብ ትሕቲ ዝሓለፍናዮ 20 ገለን ዓመት ካብ 2000 ከምቲ ነቲ ክልቲኡ ጉዳያት ዘቕርብ እዩ ነቲ ጉዳይ። ሓደ ኤርትራ ኣብ ዘቤታዊ ዕዮኣ በኺራ ዝብል ኣተሓሳስባ ጌጋ እዩ። ኤርትራ has always been focused ኣብ ውሽጣዊ ምፅፋፍ ናይ ገዛኣ፣ ምፅራይ ናይ ገዛኣ፣ ሰረት ናይ ምምፃፍ። ዋላ ኣብቲ ፅንኩር ኩነታት ኣብ ትሕቲ ዝሓለፍናዮ 20 ገለን ዓመት ካብ 2000 ድሕሪ እቲ ኩናት ካብ 2000 ጀሚርካ ክሳብ 2018 ዋላ ክሳዕ እዚ ሕጂ እንተኾነ እውን ጅሆ ኣይተታሕዘትን ኤርትራ በቲ ኩሉ ኣንጻራ ዝተፋሕሰ ውዲታት ናይ እገዳ ድዩ ናይ ገለ ድዩ፣ እዚ ኩሉ ጽንኩር ኩነታት እናሃለወ ፎከስ ኮይኑ እቲ መሪሕነት እቲ ሃገር ኣብ ውሽጣዊ ልምዓት፣ እቲ ኣገዳሲ ትሕተ ቅርፃ ኣብ ምንፃፍ፣ ፅርግያታት ኣብ ምህናፅ፣ ግድባት እዚ ክትብሎ ሓፅብታት ዲጋታት ኣብ ምህናፅ፣ ውሕስነት ምግቢ ዘረጋግፅ ኩነታት ምፍጣር፣ ብዓቕሙ ገዚፍ ወፍሪ ኣብ ትምህርቲን ኣብ ሕክምናዊ ኣገልግሎት እናገበርካ እቲ ዓቕሚ ናይ ህዝብኻ ምዕባይ፣ ብሞያውነት ዝዓጠቐ መንእሰይ ምፍራይ፣ እቲ ናይ ናሽናል ሰርቪስ ናይ ሃገራዊ ኣገልግሎት ናይ ሳዋ ከይተባተኸ 35 ዙርያ ምኻዱ፣ እሱ እውን ነቲ ልኡላውነት ኣብ ምውሓስ ኣብ ሓይልታት ምክልኻል ምድራዕ ጥራሕ ዘይኮነ ነቲ መንእሰይ ብሃገራውነት ዝሃንፅ፣ ሃገራዊ ሓድነት ዘትርር ፕሮጀክት እዩ፣ ትካል እዩ። ብከምኡ ክንሪኦ ክንክእል ኣለና። እቲ ፍልስፍናዊ ዓይኒ ንኩሉ መንእሰይ ኤርትራዊ ካብ ኩሉ ኩርናዓት ኣምፂእካ ኣብ ሓደ ቦታ እቲ ሃገራዊ ኣገልግሎት ትካየድ ከለካ ነቲ ሓድነት ናይ ኤርትራውያን ነናሕድሕዶም ተፋሊጦም እቲ ናይ ፀቢብ ፀቢብ ናይ ቀቢላ ናይ እንዳ ናይ ሃይማኖት ናይ ገለ ዝበሃል ምፍልላያት ዘፅብብ ሃገራዊ ሓድነት ዘጠናኽር ፕሮጀክት እዩ። ብከምኡ ክረአ ኣለዎ። ስለዚ እዚ እዚኣ ክትገብር ፀኒሓ እዚኣ ኤርትራ። ሕጂ እውን እንተኾነ ካብቲ ውሽጣዊ ዘቤታዊ ዕዮና ካብ ምግባር ዝበኾርናሉ ካልኢት ሰከንድ የለን። Our focus always has been ነቲ ውሽጣዊ So ከምዚኣ ትሪእዋ ዘለኹም እቲ ኩነታት ኤልያስ ኣማረ ፅቡቅ ገይሩ ገሊፅዎ ኣሎ። ስለዚ ኤርትራ ኣብቲ ዝዓበየ ብድሆ ኣብ ዝገጥመላ ዝነበረ እውን እንተኾነ በቲ ዘለዋ ዓቕሚ ክትንቀሳቐስ እያ ፀኒሓ፣ ኢዳ ኣይሃበትን ኣላ። ከምቲ ዓንተቦ ዝበልክዎ ግን እቲ ኩነታት ሕጂ ነዚ ዘሎ ኩነታት ናብ ዝበለፀ መድረክ ከስግረሉ ዝኽእል ኩነታት ድማ ኣሎ። እዚ ክበሃል ከሎ ካልእ ዓይነት ብድሆ ግን የለን ማለትና ኣይኮነን። እስከ ነዛ ኔክስት ቪድዮ። እታ ፍልስፍና መጀመርታ ኣብ ሓንጎልካ ክትነግስ ኣለዋ። ንሕና ኤርትራዊ እንተ ኢልካ ኣብ ኤርትራ ዘሎ ኩሉ ነገር፣ ባህሊ፣ ከዳድና፣ ምግቢ፣ ሃይማኖት፣ ሰባት የገድሰካ ማለት እዩ። ንስኻ ትግርኛ ይኾንካ ናብ ኤርትራ ትነብር፣ ወይ ትግረ ይኾንካ ናብ ኤርትራ ትነብር፣ ወይ ሳሆ ይኾንካ ናብ ኤርትራ ትነብር። ንስኻ ኤርትራዊ እዩ። እቲ መበቆልካ እዩ ትግርኛ፣ እቲ መበቆልካ እዩ ትግረ፣ እቲ መበቆልካ እዩ ሳሆ ወይ ብሌን። ካብኡ ዘይኮነ ንስኻ እቲ መበቆልካ ብዘየገድስ ትግረ ድዩ? ልክዕ ከምቲ ናይ ትግረ ባህሊ እቲ ናይ ትግርኛ ይምልከተካ እዩ፣ እቲ ናይ ሳሆ ይምልከተካ እዩ። ንስኻ ንምንታይ ኣብታ ኤርትራ ዝብል ኦልሬዲ ደይብካ ኣለኻ። ግን ኤርትራ ዝብል ገና ኣይበፃሕናዮን ኣለና። እዚ ምድያብ ገና ኣብቲ መጀመርታ ስቴባት ኢና ዘለና። ጓል ትግርኛ ኮይና ሕጂ ሉየት ኣይትገብርን እያ፣ ወይ ጓል ትግረ ኮይና ዙርያ ኣይትኽደንን እያ። እዚ ኩሉ ሃብቲ ከለዋ ጥቓኣ ገዲፋ ከይዳ ቀዳድ ስረ ወይ ቀዳድ ጅንስ ካብ ዱባይ ዝመፀ ትኽደን። እንታይ እሞ ዝሕዘና ዘሎ እዚ? እቲ ዘለና ክነስተማቕር ንምንታይ ዘይንኽእል ዘለና? ኣብ ኣመጋግባ ዘሴም፣ ኣብ ኣዘራርባ ዘሴም። ኤርትራውነትና ክንደይ ፐርሰንት እያ ደይባ ዘላ? ገና ኣብቲ ብሄርና ተሓፂርና ንነብር ኣለና። ገፋሕ ዓለም ከላትካ፣ ገፋሕ ሃገር ከላትካ፣ ገፋሕ ባህሊ ሃብታም ከለካ፣ ዋይ ንእሽተ ትኸውን? ዋይ ነብስኻ ኣፕግሬድ ክትገብራ ዘይትፍትን? ስለዚ ኣገዳሲ ራእይ እዩ። ራእይ ክህልወካ ኣለዎ። ኣነ ኤርትራዊ ትብል ከለኻ ትርጉማ ክርዳእና ክእል ኣለዎ። ብፍላይ ኣብ ስነ ጥበብ፣ ስነ ጥበበኛ እዩ ከዓ ነዚ ስቴፕ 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 ባይ ስቴፕ ኣብቲ ዝድለ ከብፅሖ። ሕጂ ስነ ጥበባዊ ኦፍ ኮርስ ሰብ እዩ። ክራይ ገዛ ክኸፍል ኣለዎ፣ ክምሳሕ፣ ክቆርስ፣ ክድረር ኣለዎ፣ ክኽደን ኣለዎ። ግዜያዊ ነገር የድልዮ እዩ። ምስቲ ግዜ ዘድልዮ ነገር ከማልእ ንሎምን ንፅባሕን ንድሕሪ ፅባሕን ክትነብር ክትኽእል ኣለካ። ንሎሚ ዝኸውን ፕሮዳክሽን ክትገብር ትኽእል ኢኻ። ግን ራእይ እንተለካ ነቲ ራእይ ነቲ ህዝብኻ መራሒ ስለ ዝኾንካ ናይ ግድን ነቲ ህዝቢ ነብዚ ዘምፅኦ ክትእንፍት ወይ ክትጅምር ክትኽእል ኣለካ። ንምንታይ ይበሃል ብዙሕነት ሃብታም እዩ? ከምኡ እናተባህለ ንምንታይ ንስኻ ቁንጭል ኣቢልካ ኣብቲ ሓደ ጥራይ ታሽሙ ትኸውን ኣለኻ? ንሕና ናትና ጥራይ ክነስተማቕር ዘይኮነ ናትና ኣስተማቒርና ናይ ደገ ኣስተማቒርና ናይ ዓለም ክነስተማቕር ኢና ክንኽእል ኣለና። ብሓፈሻ ናይ ኣበከር ዘረባ ምስዚ ሕጂ ዘለና ፀገም በቲ ሓደ እቲ ናይ መንነት ቅልውላው ብዘለዎም ኣብ መንእሰያትና ወሪዱ ዘሎ ፀገም። ስለዚ መበቆልና ትግራዋት ኢና ንሕና፣ መንነትና ትግራዋይ፣ ዜግነትና ገለመለ ዝብልዎ ኣብ ካልኦት ሃገራት ግን ኣብ ካልእ ሃገር ክኸዱ ከለዉ ግን ዘይጥቀሙሉ ሞዴል። ምክንያቱ ብቋንቋኻ ኣይኮነን መንነትካ ዝልካዕ። መንነት ማለት ብዙሕ ምስኡ ዝተሓሓዝ ነጥብታት ዘለዎ ኮይኑ ታሪኽካ፣ ኣመፃፅኣኻ፣ ተመክሮኻ፣ ጉዕዞ ህይወትካ፣ ናፅነት ከተምፅእ ከለካ ዝኸፈልካዮ ዋጋ፣ ብዙሕ ነገራት ኣብ መንጎ ዘእተወ እዩ ናሽናል ኣይደንቲቲ ዝህበካ፣ ከም ሃገር መንነት ክህበካ ዝኽእል። እቲ ናይ ሃገር መንነት ድማ ዝያዳ ክሰርሓሉ ኣለካ። ምክንያቱ ሓንቲ ሃገር ሓያል ንክትከውን ሓያል ሃገራዊ መንነት ክህልዋ ክኽእል ኣለዎን። ኩለን ራእይወን እተን ምዕቡላት ዝበሃላ ሃገር፣ ዝኾነት ሃገር ጥቀስ፣ ተሪር ሓያል ሃገራዊ መንነት ዘለዋ ክትከውን ክትክእል ኣለዋ። ቻይና እንድሕር ኢልካ ሓንቲ ቻይና እያ፣ ውሽጣ ሕንፍሽፍሽ ዘይብላ ሃገር ቻይና ትበሃል ስለ ዘላ እያ። ኣሜሪካ ኣሜሪካ ዘብሎም we are Americans ስለ ዝብሉ እምበር we are Red Indians, we are Irish Americans ስለ ዝብሉ ይኮኑን። ስለዚ እቲ ኣሜሪካን ኣይደንቲቲ፣ ኦስትራሊያንስ ኩላቶም ካብ ካልእ ዝመፁ ብዙሕ መበቆል ዘለዎም ኣለዉ፣ we are Australians እዮም ግን ዝብሉ ኩርዕ ኢሎም። ስለዚ ኣብ ኩሉ ዓለም ዝሰርሕ ስለምንታይ ኣብ ኤርትራ ከሎ ክመፅእ ከሎ ክሰርሕ ዘይንደልዮ? ምክንያቱ እቶም ጎረባብትና ነቲ ዘይሰርሐ ሞዴል ናቶም ናባና ከስግርዎ ነዊሕ ስለ ዝሰርሕሉን ኣብ ብዙሓት ድማ ስለ ዘስገርዎን እዩ። እንተኾነ እቲ ፅቡቕ ናይ ሃገርና ኩሉ ግዜ ንነዊሕ ገዛ እቲ ቃልሲ ንነዊሕ ክኸይድ ከሎ ኣብ መወዳእታ እናፀረየ ስለ ዝኸይድ ኩሉ እቲ ሓጎዝጎዝ ኣብዚ እዋን እዚ እናፀረየን እናተኣልየን ንርኢ ኣለና። እዚ ሕጂ ዘሎ ወለዶ ድማ ኣበርቲዑ ክሰርሓሉ ዘለዎ፣ ኩልና ድማ እቲ ሃገራዊ መንነት፣ ተሪር ኤርትራዊ መንነት ክሳብ ዘይሃነፅና ከም ሃገር ሓያላት፣ ከም ህዝቢ ሓያላት ክንከውን ኣይንኽእልን ኢና። ስለዚ ኩሉ ነቲ ኤርትራውነት ዝቃወም እታ ሃገር ሓያል ኮይና ንኸይትቕፅል ዝሕንኩል ዘሎ ሰብ ኮይኑ ክርዳና ክኽእል ኣለዎ። ብዘየገድስ ተቃዋማይ ዲኻ፣ ደጋፋይ ዲኻ፣ ኣይናይ ጉጅለ ኣለካ፣ ሓያል ኤርትራዊት ሃገር ክትህልዋካ ትደሊ እንተኮይና፣ ትደሊ እንድሕር ኮይንካ፣ ብርግፅ ኤርትራ ሓያል ክትከውን ትደሊ እንተኮይንካ ሓያል ሃገራዊ መንነት ክህልወና ኣለዎ። ክልተ ነገር ኣሎ፣ ሃገርን ሃገራዊ መንነትን። እቲ ሓደ ሳይኮሎጂካል እዩ። ስለዚ እንታይ ዝብል ኣሎ፣ ኣብ ገለ ናይ ስብሓት ኤፍሬም፣ ጀነራል ስብሓት ኤፍሬም ዘረባ ይዛረብ ነይረ። ኣብ 40ታት 50ታት ኤርትራ ናብ ፌደሬሽን ክትከይድ ከላ እቲ ሃገር ከም ሃገር ከም ዘይትህሉ ናብ ኢትዮጵያ ተሰጋጊራ። ኤርትራውነት ዝበሃል ግን ተወሊዱ። ስለዚ እቲ ሃገራውነት ብዘይ ሃገር ሃገር ክፈጥር ይኽእል እዩ ኢሉ። እዚ ኸ እንታይ እዩ? ኤርትራውነት ዝብል መንነት ኣብ ሓንጎሎም ስለ ዝገበሩ ን30 ዓመት ተቐሊሶም ኤርትራ ትበሃል ሃገር ክምስርቱ ክኢሎም። ኤርትራዊ መንነት ወይ ከዓ ኤርትራዊ ኣተሓሳስባ እንተዘይነብሮም ነይሩ ግን እቲ ቃልሲ ኣይመድለዮምን፣ ከምቲ ዘለውዎ ምቐፀሉ ነይሮም፣ ምስ ኢትዮጵያ ኮይኖም ድዮም ምስ ገለ ኮይኖም። ስለዚ እቲ ሃገራዊ መንነት ክህልወካ ኣገዳስነት ስለ ዘለዎ እዩ ኩለን ሃገራት ዝደፍኣሉ። ኣብ ኤርትራ መፅዩ ሓድሽ ነገር ኣይኮነን፣ ሓድሽ ነገር ኣይኮነን ዝፍጠር ዘሎ። ኤርትራ ሓያል ሃገር ክትከውን ደሊ እንተኮይና ሓያል ሃገራዊ መንነት ክህልወና ኣሎ። ኩለን እተን ኣብ ውሽጣ ዘለዋ ትሽዓተ ብሄራት ድማ ምክብባር ብዘለዎ መንገዲ ኣብታ ኤርትራውነት ክርዕማ ክኽእል ኣለወን። እዚ ድማ ነታ ሃገር ኣብ ምህናፃ ዓቢ እጃም ከበርክት ዝኽእል ዝብል እምነት ኣለኒ። ብዙሓት ስኮላርስ ናይ ኤርትራ እውን መመፂኦም ሕጂ ዝብልዎ ዝፀንሑ እዩ። ኦበከር እውን ነዚኣ እዩ ከጉልሕ ፀኒሑ ይመስለኒ። I really hope ኩልና ካብዚኣ ተማሂርና ክንቅፅል። ፕሊዝ ላይክ ግበሩ፣ ሰፖርት ግበሩ። እዚ ቻነል ንዓና ክጠቅምን ክምህርን ዝኽእል እዩ ዝበልኩ ሓበሬታታት የምፅእ ኣለኹ። ዝጎደለ እንተሎ ባዕልኩም ኣሉ፣ ጌጋ እንተሎ ኣርሙ። ርእይቶ ናትኩም ካብ ናተይ ዝፍለ ተኮይኑ ድማ ግለፁ እናበልኩ ኣብዚ ክውድየ። ናብ ካልኦት ኣብ ፅዕዋ ፅቡቕ መልእኽቲ ኣለዋ እንተኢልኩም ላይክ ግበሩ፣ ኣባላት ናይዚ ቻነል ኩኑ እናበልኩ ክሰናበተኩም እየ። ፅቡቑ። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኮይንና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ በርሃዊ ሉባና ተወሪድ ኪማና ሩሕናዩ ትንፋሳ ስዒራ ኣበሳ። ኣጆኺ ኤሪትራየ ስኽፋ ይበልኪ ኣለና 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 መብፅዓ ክንሕሉ ከም ቀደምና።